ሰላም ሰላም፣ ሃመይ እኒአኹም ናይዚ ቻነል እዚ ተኸታተልቲ? ብዝሓለፈ ኣብ ዝሰራሕኽዎ ቪድዮ ኣብ ኮመንት ብዝፀሓፍኩምለይ መሰረት ወይ ደሞ ደዊልኩም ብስልኪ እውን ብኸመይ እዩ ዩቱብ ዝኽፈት ወይ ድማ ገንዘብ ዝሰርሕ ዩቱብ ቻናል ከመይ ጌርካ ይኽፈት ኢልኩም ኣብ ኮመንት ብዝፀሓፍኩምለይ፣ ብኣካል ትፈልጡ እውን ብኣካል ዝጠየቕኩምኒ፣ ስልኪ ደዊልኩም እውን ዝጠየቕኩምኒ ሰባት ማለት እዩ። ሕዚ ሕፅር ዝበለት ከመይ ጌርና ኢና ዩቱብ ቻናል ንኸፍት፣ እንደገና እዚ ዝኸፈትና ዩቱብ ቻናል ገንዘብ ዝሰርሕ ዩቱብ ቻናል ምእንተ ክኸውን ወይ ደሞ ከይተሳሕሕትና ብስነ ስርዓት ገንዘብ ዝሰርሕ ዩቱብ ቻናል ከመይ ጌርና ኢና ንኸፍት፣ ክንገብሮም ዘይግብአና ነገራት፣ ሓደ ሓደ ነገራት እውን ካብ ምግጋይ ኣቐዲምና ብጥንቃቐ ንክንሰርሕ ዝሕግዘና ነገራት ክንርኢ ኢና ማለት እዩ። ስለዚ ዩቱብ ቻናል ከመይ ጌርና ንኸፍት፣ እቲ ዝኸፈትናዮ ቻናል ድማ እንደገና ገንዘብ ዝሰርሕ ዩቱብ ቻናል ክኾን እኒአዎ ማለት እዩ። ስለዚ ኣከፋፍታ ዩቱብ ቻነልና፣ እቲ ዝኸፈትናዮ እውን ገንዘብ ከመይ ገይሩ ይሰርሕ፣ ሓደ ሓደ ክንገብሮም ዝግበአና ዘይግበአና ነገራት እውን በጎና ጎኒ እናረኣና ንኸይድ ኢና ማለት እዩ። ስለዚ ክሳብ መጨረሻ ተኸታተሉ። ናብዚ ቪድዮ ንኸድ። እሺ ደቂ ዓበይቲ፣ ሕዚ መጀመርያ ዩቱብ ኣካውንት ንኸፍት ተኾይንና መጀመርያ ዘድልየና ነገር እንታይ እዩ? ጉግል ኣካውንት እዩ ማለት እዩ። ስለዚ ናይ ጉግል ኣካውንት ክህልየና እኒአዎ። ናይ ጉግል ኣካውንት ንምኽፋት እንደገና ሰለስተ መንገዲ ንኽተል ንኽእል ኢና ማለት እዩ። እቲ መጀመርያ እንታይ እዩ? ቀጥታ ናብ ዩቱብ ንኣትሞ፣ እዚኣ ክሊክ ንገብር። ካብኡ እንታይ ኢና ንገብር? ካብኡ እንደገና ኣብዛ ኣብ ታሕቲ ትሪእዋ ዘለኹም ዩ ትብል ኣብዛ ፕሮፋይል እዚኣ እኒኣ። እሺ፣ ሕዚ እንታይ ይገብር? ናብዛ ስዊች ኣካውንት ትብል ክሊክ ገብር እየ ማለት እዩ። ኦኬ፣ ስለዚ እዞም ቅድሚ ሕዚ ከፊተዮም ዝነበርኩ ኢሜይላትና ዩቱብ ቻነላት ኣብዚ እኒአው ማለት እዩ። ስለዚ መጨረሻ ኣብ ላዕሊ ዘላ ናይ ፕላስ ምልክት ኣብ ላዕሊ ክፀቅጥ ማለት እዩ። ከምዚ ኢሉ ቨሪፋይ ዩር ኣይደንቲቲ ይብሎ። ወይ ፓስዋርድ ትጥቀሙ ኢኹም ወይ እንደገና ናይ ኢድ ዓሸራ ተልይኩም ናይ ቃፎኹም ፓስዋርድ ትኸፍቱ ኢኹም ማለት እዩ። ኦኬ፣ ስለዚ ሕዚ ኣብዛ ክሬት ኣካውንት ትብላ ኣብዚኣ መፅያ እኒኣ ማለት እዩ። ስለዚ ኣብዛ ክሬት ኣካውንት ልብል ክሊክ ገብር እየ ማለት እዩ። ስለዚ እዚ ሓደ መንገዲ እዩ ማለት እዩ። ኦኬ፣ እዛ ካልኣይቲ መንገዲ ከርእየኩም። ኦኬ፣ እዛ ካልኣይቲ መንገዲ ካብ ዩቱብ ውፅኦ እሞ ካብኡ ላብ ባዕሉ ላብዚ ኢሜይል ልብል እተዮ ማለት እዩ። ኣብ ኢሜይል ኣብኣ ክሊክ ገብር እየ ማለት እዩ። ስለዚ ሕዚ እንታይ ክገብር እየ? ኣብዛ ፕሮፋይል ክሊክ ገብር እየ ማለት እዩ። ኦኬ፣ ስለዚ ኣብዛ ፕሮፋይል ክሊክ ምስ ገበርኩ ኣብዚ ኩሎም ዘለዉ ኢሜይላተይ ኣብዚ እኒአው ማለት እዩ። ስለዚ ሕዚ ኣብ ታሕቲ ትሪእዋ ዘለኹም ኣድ ኣናዘር ኣካውንት እኒኣ ማለት። ስለዚ ኣድ ኣናዘር ኣካውንት እንድሕር ኢልኩም ኣብኣ ክሊክ ምስ ገበርናያ ላብ ሓድሽ ናይ ጉግል ኣካውንት ኢሉ ወስድና ኣሎ ማለት። ስለዚ ኣብዛ ጉግል እዚኣ ክሊክ እንተገይረያ ሕዚ እንታይ ክገብረኒ? ናይ ጉግል ኣካውንት የኸፍተኒ ኣሎ ማለት እዩ። ሕዚ እውን ፓስዋርድ ኣነእቲ ማለት እዩ። ኦኬ፣ ከምዚ ዓይነት ተወልረናዮ ሕዚ እውን እንታይ እዩ? ናብዛ ክሬት ኣካውንት ኢሉ ኣምፂልና እኒኦ ማለት እዩ። ኦኬ፣ እዚኣ እውን ካልኣይቲ መንገዲ እያ ማለት እዩ። ኣብ ዩቱብ ኣቲና ናብ ጉግል እዩ ክመልሰና፣ ኣብ ኢሜይል ኣቲና እንደገና ለለ ናብ ጉግል እዩ ክመልሰና ማለት እዩ። ስለዚ ናይ ጉግል ኣካውንት ንምኽፋት ስለ ዝኾነ ማለት እዩ። ሕዚ ግን እዛ ወና እና እዛ ቀዳመይቲ መንገዲ ግን እንታይ እያ? ናብዚኣ ናብዛ ጉግል ልብል ክሊክ ንኣቲ ማለት እዩ። ምክንያቱ ናይ ጉግል ኣካውንት ስለ ዝኸፍት ኣለና ብካሊእ መንገዲ እውን ምኽፋት ይከኣል እዩ ንምባል እዩ እምበይ ናብዛ ጉግል ኣካውንት ትብል ኢና ንኣቲ ማለት። ስለዚ ኣብ ጉግል ኣካውንት ምስ ኣተና ኣብዚኣ ፕሮፋይል ላዕሊ እኒኣ፣ ኣብዛ ኤስ ፕሮፋይል ትብል ኣብዚኣ እዛ ክሊክ ገብር እየ ማለት እዩ። ስለዚ ኣብዚኣ ክሊክ ምስ ገበርኩ ኣብዚኣ እኒኣ ናይ ምልክት እኒኣ ኣብዚኣ ኣብዚ ፕሮፋይል ኣብዚኣ ክሊክ ገብር እየ ማለት እዩ። ስለዚ እዞም ተኸፍቶም ዝነበሩ ኣብዚ ክሊክ ምስ ገበርካዮ የሕኦ እዩ። ኣብ ክሊክ ተገይርካ እንደገና እዞም ዘለዉ ኣካውንትካ የርእየካ እዩ ማለት እዩ። ስለዚ ሕዚ እንታይ ትብል እኒኣ ኣብዚ እኒኣ ኣድ ኣናዘር ኣካውንት እኒኣ ኣብዚኣ ክሊክ ንገብር ኢና ማለት እዩ። ኦኬ፣ ሕዚ እውን ከምዚ ዝነገርኩኩም ማለት እዩ። ወይ ፓስዋርድኩም ኣእትዩ ወይ እንደገና ዓሸራ እንድሕር እንደገና ናይ ዓሸራ ኢድ ሃብዋ እሞ ትኸፍተልኩም እያ። ኦኬ፣ ስለዚ ሕዚ እንታይ ንገብር? ዝሮ ዝሮ ብዩቱብ ከፈትና፣ ብኢሜል ከፈትና፣ ብባዕሉ ብጉግል ዋላ ተኣተና ማለት እዩ። ላብዚኣ ናብዛ ክሬት ኣካውንት ትብል እዩ ከምፀና ማለት እዩ። ስለዚ ሕዚ እንታይ ይገብር? ክሬት ኣካውንት ልብል ክሊክ ገብራ እየ ማለት እዩ። ኣብዚኣ ክሊክ ምስ ገበርኩዋ ክልተ ኣማራፂ ከምፀለይ እዩ ማለት እዩ። ሓደ ፎር ማይ ፐርሰናል ዩዝ እና እታ ካልኣይቲ እንደገና ፎር ወርክ ኦር ማይ ቢዝነስ ይብሎ ማለት እዩ። ስለዚ ኣብዛ ናይ ቀዳመይቲ ፎር ማይ ፐርሰናል ዩዝ ትብል ክሊክ ገብር እየ ማለት እዩ። ኦኬ፣ ስለዚ ኣብዛ ናይ መጀመርያ ስመይ ክእቲ እየ ማለት እዩ። ለምሳሌ ማይ ኣካውንት ኢለ ኔክስት ክብላ እየ። ኣብዚ ላዕሊ ጉግል ቤዚክ ኢንፎርሜሽን ይብሎ። ስለዚ ኣብዛ ናይ መጀመርያ ናይኻ ዝተወለድካሉ መዓልትና ጾታኻ ትእቲ ማለት እዩ። እዚ ዝሰራሕካሉ መዓልቲ ኣነ 12 ክብሎ እየ። ማንዝ ላብ ማርች ክብሎ እየ። ኦኬ፣ ማርች። ስለዚ ዕድመ ኣብዚ ማለት እዩ። ኣብዚ ክንጥቀሞ ዝግበና እንታይ እዩ? ጉግል ማለት እዩ። ትሕቲ 18 እንድሕር ኮይንካ ኣየሕልፈካይ። ትሕቲ 18 ጉግል ኣካውንት ትኸፍት ኣይፈቅደልካ ማለት እዩ። ስለዚ ልዕሊ 18 ዕድመ፣ 18ን ልዕሊኡን ዕድመና ክንገብሮ እኒና ማለት እዩ። ስለዚ ብፈረንጂ ይልኾን ኣሎ። ብፈረንጂ እንታይ እዩ? ንኣብነት ከዚ 2025 ስለ ዘሎ፣ ካብ 2007 ዓመተ ምህረት ንላዕሊ ዘሎ ክንገብሮ የብልና ማለት እዩ። ካብ 2007 ብፈረንጂ ንታሕቲ ዘሎ ማለት፣ ንኣብነት ካብ 2007 ላብ 2006 ላብ 2005 ላብ 2004 ኢና ንታሕቲ ኢና ንኸፍቶ ዝግበና እምበይ 2008 ወይ 2009 ንሕላዮ ስለ ለይመልእ ማለት እየ። ኦኬ፣ ስለዚ 10 በቃ ዋላ ኣነ 2000 ክብሎ እየ። 2000 ወዲ 27 ዓመት ማለት እዩ። ኦኬ፣ እዚኣ ሜል። ኦኬ፣ ስለዚ እዚኣ ከፊተ እኒአኹ ማለት እዩ። ኔክስት ክብሎ እየ ሕዚ። ሓጎስ፣ abc.ሓጎስ። ኦኬ፣ ኔክስት ክብሎ እየ። ኦኬ፣ እዚ እውን ተታሒዙ ይብለኒ ኣሎ ማለት እዩ። .abc ከምዚ ክውስኸሉ እየ። ኦኬ፣ ከዛ ኣሕልፍኒ እኒኦ ማለት እዩ። ስለዚ ሕዚ ኣብዚኣ ናይዛ ኢሜይል ዳዛ ዝፈጠርናያ ፓስዋርዳ ንፈጥረላ ማለት እዩ። ኦኬ፣ ስለዚ ኣነ ናይ ባዕለይ ኣካውንት፣ ናይ ባዕለይ ኢሜይል፣ ናይ ባዕለይ ፓስዋርድ ኣትየ እኒአኹ። ስሙን ናይ ባዕልኹም ስትሮንግ ዝኾነ ፓስዋርድ ተእትዩ እኒአኩም ማለት እዩ። ኦኬ፣ ስለዚ እቲ ፓስዋርድ ኣብ ላዕሊ እኒኦ ማለት እዩ። Create a strong password with a mixture of letters, numbers and symbols ይብሎ ማለት እዩ። ስለዚ ካብ ቁፅሪ፣ ካብ ፊደል፣ እንደገና ካብ ምልክት ነእትየሉ እኒአና ማለት እዩ። ስለዚ ብቻ ቁፅሪ ወይ ብቻ ፊደል ኣብዚ ኢሜይል ኣብዚ ፓስዋርዱ ኣይቕበለና ማለት እዩ። ስለዚ ፊደል እውን ንገብሮ እኒአና፣ ቁፅሪ እውን ንገብረሉ፣ እንደገና ዝኾነ ምልክት ንገብረሉ ማለት፣ ኣነ ምልክት ዝኾነ ናይ ኮኾብ ምልክት ወይ ናይ ዶላር ምልክት ወይ ነጥቢ ምልክት ወይ ቅንፍ ምልክት ነገር ዝኾነ ነገር ነእትወሉ እኒአና ማለት እዩ። ኣብዚ ፓስዋርድና ክንርስዖ ግን የብልና ማለት እዩ ብፍፁም። ኣብዚ ክንሕዞ ዝግበና እንታይ እዩ? ኢሜይል ባዕሉ ፅሒፍና ነቕምጦ እኒአና፣ ፓስዋርዱ እንደገና ብስነ ስርዓት ፅሒፍና ነቕምጦ እኒአና ማለት እዩ። እንዲያም ኣብ ወረቀት ፅሒፍና ኣብ ገዛና ኣብ ለይንርስዖ ቦታ፣ ኣብ ምቹ ቦታ ነቕምጦ ይግባእ ማለት እዩ። ምክንያቱ ብዚ ኢና ኢሜይል ንኸፍት፣ ብዚ ኢሜይል እንድሕር ረሲዕናዮ እንደገና ለለ እቲ ዝኸፈትናዮ ቻነል ድላይና ንገብሮ ይንኽእል ማለት እዩ። ሓደ ሓደ ነገራት ነስተኻኽል እንድሕር ደሊና ኣይነስተኻኽል ናይ ብኢሜይልና ስለ ንኣቲ ማለት እዩ። ስለዚ እዚ ንርስዖ ፓስዋርድ ክኾን እኒአዎ። ካብ ሰለስተኡ፣ ካብ ፊደሊ፣ ካብ ቁፅሪ፣ ካብ ምልክቲ ዝተሓዋወሰ ፓስዋርድ ክኾን እኒአዎ፣ ጠንካራ ፓስዋርድ ንምዃን ማለት እዩ። ኦኬ፣ ስለዚ ኣነ፣ እሺ፣ ኣነ ካብ ሰለስቱ ኣእትየ እኒአኹ፣ ፊደል ኣእትየ እኒአኹ፣ ቁፅሪ ኣእትየ እኒአኹ፣ ምልክት እውን ኣእትየ እኒአኹ ማለት እዩ። ስለዚ ሕዚ ኔክስት ክብላ እየ ማለት እዩ። ኦኬ፣ ስለዚ ከምዚ ትሪእዎ ናይ ጉግል ኣካውንተይ ስማ ማይ ኣካውንት ትብል፣ እታ ኢሜይል እንደገና እንታይ እያ? abc.ሓጎስ.abc@gmail.com ትብል እዚኣ ከፊተ እኒአኹ ማለት እዩ። ስለዚ ኔክስት ክብላ እየ ሕዚ ማለት እዩ። ኦኬ፣ ስለዚ ሕዚ እዚ እኒአው privacy and terms ልብል እኒአው ናይ ጉግል ማለት እዚኦም በቃ ኣግሪ ንብሎ እሞ፣ ኦኬ፣ እዚኦም ኣብ ታሕቲ እኒኣ ኣግሪ ኢልና ንኸድ ማለት እዩ። ኦኬ፣ ሕዚ ላብዛ ዝነበረታ መሊስና እኒኦ ማለት እዩ። ስለዚ ኣብታ ላዕሊ ፕሮፋይል፣ ኣብዚኣ ማለት እዩ። ኣብዚኣ ክሊክ ገይርና ንኸድ እሞ፣ ስለዚ ኣብዚኣ ክሊክ ንገብራ ኢና ሓደ ግዜ። ኦኬ፣ ስለዚ እታ ዝፈጠርናያ ኣካውንት ኣብዚ እኒኣ ማለት እዩ። ከም ትሪኡ ኣለኹም ኣብ መጠረሻ ኣለላ ማይ ኣካውንት ኢላ እኒአ ስማ፣ ኣብ ታሕቲ abc.ሓጎስ.abc@gmail.com ትብል እዚኣ እዛ ዝፈጠርናያ ኣካውንት እያ ማለት እዩ። ኦኬ፣ ናይስ ማለት። ስለዚ እዚኣ እና እታ ፓስዋርዳ ፅሒፍና ነቕምጣ እኒና ኣብ ወረቀት ክንርስዓ የብልና ማለት እዩ። ኦኬ፣ ሓሪፍ። ስለዚ ሕዚ እንታይ ንገብር? እዛ ኢሜይል ከፍትና እኒና፣ ብዛ ኢሜይል እዚኣ እንደገና ዩቱብ ቻናል ንኸፍት ኢና ማለት እዩ። ናይስ ዋን። ሕዚ እዚ ንውፃእ እሞ ከምዚ እናወፅና ላብ ኢና ንኸድ። ሕዚ ቀጥታ ላብ ኒው ዩቱብ ኢና ንኸድ ማለት እዩ። ኦኬ፣ ከምዚ ትሪእዋ ኣለኹም ሕዚ ኣብ ታሕቲ እኒኣ ማለት እዩ። ኣብዚኣ ለላ ዩ ትብል ናይ በተን ናይ ምልክት ለላ ኣብኣ ክሊክ ንገብር እሞ እንደገና ኣብዚኣ ስዊች ኣካውንት ይብል ኣብ ላዕሊ ስዊች ኣካውንት ንብል ማለት እዩ። ስለዚ ኣብዚኣ እዛ ስዊች ኣካውንት ትብል ኣብዚኣ ክሊክ ንገብር ሓደ ግዜ። ስለዚ እዞም ንሕና ዝኸፈትናዮም ኣብዚ እኒአው፣ ስክሮል ንገብር እሞ ኩሎም እዞም ዝርዝር ዝኸፈትናዮም እታ ናይና ዝኸፈትናያ መንተ እንደግንያ ማለት እዩ። ከምዚ ጌርና ምስ ኣውረድናያ ኣብ ታሕቲ እኒኣ ማለት እዩ። እዛ ኖ ቻነል ትብላ እዚኣ ዩቱብ ቻነል ንኸፍተላ ኢና ማለት እዩ። ኦኬ፣ ስለዚ ሃምዚ ኢሉ እንድሕር ተኸፊትልና ኣብ ታሕቲ ለላ፣ ኣብ ታሕቲ እኒኣ ኣብዚኣ ማለት እዩ። ኣብዛ ዩቱብ ላ ኣብ ሓደ ግዜ ክሊክ ንገብር። ኦኬ፣ ሃምዚ ክሊክ ምስ ገበርና ሃምዚ መፀልና እዩ ማለት እዩ። ስለዚ ኣብ ላዕሊ እንደገና ሕዚ ኣብቲ፣ ኦኬ፣ ኣብዚ ማለት እዩ። ኣብዚ ማይ ኣካውንት ዝብሎ ባዕሉ ክሊክ ምስ ገበርናዮ እንደገና ኣብ እግራ እንታይ ትብላ? ክሬት ኤ ቻነል ትብላ ማለት እዩ። ስለዚ እሳ ዩቱብ ቻነል፣ ናብ ዩቱብ ስለ ዘለና ናይ ዩቱብ ቻነል እያ ማለት እዩ። ኣብኣ ሓደ ግዜ ክሊክ ንገብር ማለት እዩ። ኦኬ፣ ስለዚ ሕዚ ኣብዚ ብዓብዩ እንታይ ይብል መፂልና እኒኦ? ክሬት ኤ ቻነል ዝብል እዚ መፂልና እኒኦ ማለት እዩ። ናይስ ዋን። ስለዚ ሕዚ እንታይ ንገብር? ስለዚ ሕዚ ንቕይሮ ንኽእል ኢና ማለት ናይ ዩቱብ ኔምና ንቕይሮ ንኽእል ኢና። ኣብዚ ማይ ኔም ንብል እኒኦ። እዚ ንኣብነት እዚኣ ማይ ዩቱብ፣ ዋላ እዚኣና ማይ፣ ኦኬ፣ እሺ፣ ዩቱብ፣ ዋላ እዚኣ ማይ ዩቱብ፣ ዋላ እዛ ገይረ ማይ ዩቱብ ክብላ እየ። ኦኬ፣ ሴቭ እዚኣ ክብላ እየ። ኦኬ፣ እታ ስም ምስ ቀየርክዋ ሕዚ እንደገና ኣብዚ ኣብታ ካልኣይቲ ሃንድል ትብላ @myyoutube-54f ትብል ነላ። እሳ ሃም ለላ ክሓድጋ እየ፣ ሽግር የብሉ፣ ምቕያር ለይ ይከኣል እዩ ማለት እዩ። ኦኬ፣ ስለዚ ሕዚ እንታይ ይህብሎ? ፋይናል እንታይ ይህብሎ? ክሬት ኤ ቻነል። እዚኣ ክሬት ኤ ቻነል እየ ክብላ ማለት እዩ። ክሊክ ምስ ገበርናያ እንታይ ትኾን ኣላ ማለት እዩ? እዚኣ ዩቱብ ቻነል ኮይና ኣላ ማለት እዩ። ስለዚ ሕዚ ዩቱብ ቻነል ከፊትና እኒና ማለት እዩ። ሕዚ እንታይ እዩ ክገብራ? እስኪ ንርአያ ማለት እዩ። ኣብዚኣ እንደገና ንኣቲ ማለት እዩ። ክሊክ ገብራ እየ። ኣብ እንደገና ኣብዚ ቻነል ኣብዚ ክኣቲ እየ ማለት እዩ። ስለዚ ሕዚ ኣብዚ እኒኦ ናብ ቻነልና ኣቲና እኒኦ ማለት እዩ። ኦኬ፣ ሕዚ ናብ መጠረሻ ሓንቲ ነገር ትቐርየና ማለት እዩ። ስለዚ ዩቱብ ቻነልና ብስነ ስርዓት ከፊትና እኒና። ናብ መጠረሻ ግን ሓንቲ ነገር ከርእየኩም ማለት እዩ። እዚኣ እንታይ እያ? ፕሮፋይልና፣ ፕሮፋይል ነእቲና እንደገና ናይዚ ዩቱብና ባክግራውንድ እውን ነእቲና ማለት እዩ። ስለዚ እሳ ንምግናይ ናበይ ክኸድ? ኣብዚኣ ማለት እዩ። ኣብዛ ምልክት ኣብዚኣ፣ ኣብዚኣ ክኣቲ እየ ማለት እዩ። ኣብኣ ክሊክ ትገብርዎ ሓደ ግዜ፣ ካብኡ ሃምዚ ዝብል መፀልኩም እዩ ማለት እዩ። ናይ ዩቱብኩም ፕሮፋይል እኒኦኩም፣ እንደገና ባክግራውንድ ናይቲ ዩቱብ እውን ኣሎ ማለት እዩ። ሕዚ ፎቶ ተዘጋጅዩ እኒኦኩም። ዝተፈላለየ መንገዲ ኤዲት ገይርኩም ለማጥሞ ፎቶ ተልዩ ንባክግራውንድ ዝኾና ንሎጎ ዝኾን ማለት እዩ። ወይ ናይ ባዕልኩም ሎጎ ተልዩኩም ወይ ናይ ባዕልኩም ፎቶ ተልዩኩም ሽግር የብሉ። ኣብ መጀመርያ ከም ስለዝኾነ ናይ ባዕልኩም ፎቶ ዋላ ተእትዩ ትኽእሉ ኢኹም ማለት እዩ። ወይ እውን ስቕ ኢሉ ኣብዚ ባክግራውንድ ከየእተኹም ምንም ሽግር የብሉ ማለት እዩ። ሎጎ እውን ምንም ከየእተኹም ምንም ፀገም የብሉ። ግን ብፕሮፋይልካ እንተኾነ እውን ሰብ ክፈልጠካ ምእንተን ምእታዩ ሓሪፍ እዩ ማለት እዩ። ስለዚ ኣብዛ ላዕሊ ዘላ ኣብዚኣ ኣብዛ ናይ ፎቶ ምልክት ኣብኣ ሓደ ግዜ ክሊክ ንገብር፣ ኣብዛ ናይ ካሜራ ምልክት ማለት እዩ። ስለዚ ሃምዚ ኢለ ምስ ከፈትኩ ክልተ ነገር ከምፀለይ እዩ። ቴክ ኤ ፎቶ እና እዚ ብካሜራ ቀጥታ ነልዕሎ ማለት እዩ። እንደገና ኣብዛ ካልኣይቲ ቹዝ ፍሮም ዩር ፎቶ ትብሎ ኣብዛ ካልኣይቲ ክሊክ ገብር እየ ማለት እዩ። ስለዚ ሃምዚ ገይሩ ላብ ጋላሪኹም ክወስደኩም እዩ። ካብ ንስኹም ሃምዚ ገይርኹም፣ ንኣብነት ኣነ ዋላ ናብዚ ናይ ባርሰሎና ምልክት ናይዚ። ኦኬ፣ ስለዚ ሕዚ ሃም ትሪእዎ ዘለኹም ማለት እዩ፣ ዩቱብ እዚ ኣይተቐበሉ ማለት እዩ። ምክንያቱ ሚኒማም ይብል 1024 ብ576 ፒክስል ክኾን እኒአዎ ይብል ኣሎ ማለት እዩ። ስለዚ እዚ ናይ ሎጎ ብከምዚ እንድሕር ለይኮነ እዚ ናይ ባክግራውንደይ ኣይቕበለኒ ማለት እዩ። ስለዚ ኣበይ ከስተኻኽሎ? ኣብ ዝተፈላለዩ ለለዉ ዌብሳይታት ኣቲኹም ተስተኻኽልዎ ትኽእሉ ኢኹም። ሚኒማም ግን 1024 ብ576 ፒክስል ክኾን እኒአዎ ናይቲ ባክግራውንድ ናይ ዩቱብ ማለት እዩ። ስለዚ ማንኛውም ፎቶ እቲኻ ሊቅበለካ ይኽእል እዩ ማለት እዩ። ኦኬ፣ ስለዚ እንታይ ኢና ንገብር ሕዚ? ምልክት ናይ ካሜራ ለለታ ኣብኣ ክሊክ ንገብር ሓደ ግዜ። ናይ ባክግራውንድ፣ ናይ ዩቱብ ባክግራውንድ እና ኣብ ፎቶ ንምእታይ ማለት እዩ። ስለዚ ኦኬ፣ ስለዚ ናተይ ሕዚ ኣብ መጀመርያ ዘሎ ፎቶ ኣብዚ ክእቲ እየ ማለት እዩ። ኦኬ፣ ኣነ እዚ ፎቶ እዚ ክእቲ እየ። ኦኬ፣ ስለዚ ሃምዛ ኢሉ ምስ ከፈተልና ኣብዛ ምልክት ገይርላ ዘሎ 1024 ቢያንስ ቢያንስ ማለት 1024 ብ576 ፒክስል ክኾን እኒአዎ ልዚኣ ንምስራሕ ማለት እዩ። ስለዚ እዚ ኩሉ ለኣትናዮ ፎቶ ኩሉ ይኾን እዩ ልረአ። ኣብዛ ባዕሉ ምልክት ገይርላ ዘሎ እዩ ልረአ ማለት እዩ። ስለዚ ኣብ ላዕሊ ዘላ ምስ ወዳእና ሴቭ ንብላ ማለት እዩ። ከምዛ ገይርና ምስ ተኸልና ሴቭ ንብላ። ኦኬ። ኦኬ፣ ስለዚ እቲ ናይ ባክግራውንደይ ሃምዚ ኢሉ ተቐይሩ እኒኦ ማለት እዩ። ኦኬ፣ ሕዚ ብስነ ስርዓት ናይ ዩቱብ ባክግራውንድና ወይ እንደገና ባነርና ኣትና እኒና። ሕዚ እንታይ ንገብር? እንደገና ናይ ሎጎና ማለት እዩ፣ ናይ ዩቱብ ሎጎና እንደገና ኣብዚኣ እኒኣ፣ እዚኣ ናይ ካሜራ ኣብዚኣ ሓደ ግዜ ክሊክ ንገብር ኢና ማለት እዩ። ኣብዚኣ ክሊክ ምስ ገበርኩም ሃምዚ ኢሉ መፀልኩም ማለት እዩ። ስለዚ ካሜራ ነዛ ቀዳመይቲ ካሜራ እንድሕር ኢልናያ ቀጥታ ነልዕሎ ማለት እዩ። እዚኣ ነልዕላ ኢና። እንደገና እዚኣ እንደገና እዛ ጋለሪ ትብለ ካብ ጋለሪና ንወስድ ማለት እዩ። ኦኬ፣ ወይ እንደገና እውን ካልኣይ ኣማራፂ እውን እኒአና ኣብዚ። ኦኬ፣ ኣብዚ እውን እኒአና ካልኣይ ኣማራፂ ጉግል ፎቶ ይብሎ። ካብ ጉግል ፎቶ፣ ካብ ኣብ ጉግል ዘቕመጥናዮ ፎቶ እውን ንመርፅ ንኽእል ኢና። ስለዚ ግዜ ንምሕፃር ኣብዛ ጋለሪ ትብል ሓደ ግዜ ክሊክ ንገብር ማለት እዩ። ስለዚ ካብዞም ጋለሪና ዘለዉ ፎቶታት ከምፀልና እዩ። ኣነ በቃ ሽግር የብሉ፣ ኣብዛ ቀዳመይቲ ዘላ ፎቶ እዚኣ ክሊክ ገብር እየ። ኦኬ፣ ስለዚ ብሃምዚ መልክዕ መፂለኒ እዮ። ከምዛ ገይረ ባዕለይ ከስተኻኽላ እየ ማለት እዩ። እታ ፎቶ ብደንቢ ገይራ ንክትረአ፣ ኦኬ፣ ከምዛ ገይረ ገብራ እየ። ካብኡ ኣብዚ ኣብ ታሕቲ እኒኣትኩም ማለት እዩ። ሴቭ ኣዝ ፕሮፋይል ፒክቸር ትብል ኣብዚኣ እንደገና ሓደ ግዜ ሴቭ ክብላ እየ። እዚኣ ከምዛ ገይረ ምስ ኣስተኻኸልኩ በቃ እዚኣ ሴቭ ክብላ እየ ማለት እዩ። ኦኬ፣ ስለዚ እዚኣ ሎጎ እዩ እውን እዛ ፎቶ እዚኣ እያ፣ ባክግራውንድ እውን እዚኣ ፎቶ እዚኣ እያ ማለት ሽግር የብሉ። ምክንያቱ ናይ መጀመርያና ስለ ዝኾነ ዩቱብ ቻናል ስለ ዝኸፍትልና ምንም ፀገም የብሉ። እዚ ነገር እዚ ኣብ ቻናልና ምንም ለምፅኦ ኢፌክት የብሉ ማለት እዩ። ወይ እንደገና ሎጎታት ሰሪሕና ወይ ዝኾነ ባነራት ኣመላኪዕና በቃ ሰሓቢ ዝኾነ ንገብሮ ንኽእልና። ተዘይኮነ ምንም ሽግር የብሉ። ምክንያቱ እቲ ቪድዮ እዩ እምበይ መብዛሕትኡ ግዜ እዚኦም ስቕ ኢሉ ብዙሕ ከርና ያን ያህል ጉድኣት የብሎም እዩ። ወይ ያን ያህል ብዙሕ እንትን የብሎም ማለት እዩ። ዞሮ ባነር እንድሕር ሃሊና፣ ዝኾነ ሎጎ ናይ ባዕልና መለያ እንድሕር ሃሊና ግን እቲ ንጥቀም ብጣዕሚ ሓሪፍ እዩ ማለት እዩ። ኦኬ፣ ስለዚ ሕዚ እንታይ ኢና ንገብር? በቃ ባክ ኢልና ንምለስ ሓደ ግዜ ማለት እዩ። ኦኬ፣ ከምዛ ትሪእዋ ዘለኹም ሃምዚኣ ኢላ እኒኣ ማለት እዩ። ስለዚ ናይ ዩቱብ ቻነልና እንታይ ትብል? ማይ ዩቱብ እያ ትብል እዛ ቻነልና ማለት እዩ። ኦኬ፣ ስለዚ ማይ ዩቱብ እያ ትብል። ባክግራውንድ ወይ ባነሩ እዚ እዩ። ባነር ወይ ባክግራውንድ ዝበሃል እዚ እዩ። እዚ ብድሓር ዘሎ እዚ ማለት እዩ። እዚኣ ለለ እያ። እንደገና እዚኣ እንደገና ፕሮፋይል እያ ማለት እዩ። እዚኣ እንደገና ማይ ዩቱብ ትብላ እዛ ፕሮፋይል እያ። ስለዚ ዩቱብ ቻነል ብስነ ስርዓት ከፊተ እኒአኹ ማለት እዩ። ሓሪፍ። እሺ ደቂ ዓበይቲ፣ ከም ዝረኣኹሞ ዩቱብ ከፊትና እኒና። መጀመርያ ጉግል ኣካውንት ከፊትና፣ ካብኡ እንደገና ሕዚ ጉግል ኣካውንት ናብ ዩቱብ ቻናል እውን ቀይርናዮ እኒና። ዩቱብ ቻናልና ብስነ ስርዓት ከፊትና እኒና ወዲና ማለት እዩ። ስለዚ ዓንቶ ኣብ መእተዊ ኣብ ነገርኩም ዩቱብ ቻናል ክንከፍት ከለና ክንገብሮም ዘይግበአና ነገራት ወይ እንደገና ክቐፅዑና ዝኽእሉ ነገራት እንታይ እንታይ እዮም ዝብል ክነግረኩም ሕዚ ማለት እዩ። ኩሎም ክነግረኩም ኣይኽእል፣ ግን እታ መሰረታዊ ዝኾነ ነገር፣ እቲ መሰረታዊ ዝኾነ ነገር እንታይ እዩ? ኣብ ዩቱብ ኣብዚ መፂና ማለት እዩ፣ ናይ ባዕልና ቪድዮ ሰሪሕና፣ ናይ ባዕልና ሰሪሕና ኤዲት ገይርና ዝለፋዕናሉ ኢና ኣብዚ ፖስት ንብል እምበይ፣ ስቕ ኢልና ካብ ፌስቡክ ወይ ካብ ዩቱብ ካብ ባዕሉ ኣውሪድና ናይ ሰብ እንደገና ሃም ለለዎ እንድሕር ፖስት ገይርናዮ ዩቱብ ጠቕላላ ክቐፅዐና እዩ ማለት እዩ። ቻነልና እውን ክዕፀ እዩ፣ ንሕና እውን ብሕጊ እውን ክቐፅዐና ይኽእል እዩ ማለት እዩ። ስለዚ ናይ ሰብ ስቕ ኢልካ ኣምፂእኻ ምፅዓን ብሕጊ እውን የቐፅዕ እዩ፣ ብዩቱብ እውን ክዓፅየና እዩ፣ ቪድዮ እውን ክንሰርሕ ንኽእል እዩ፣ ከኽስረና እዩ ማለት እዩ። ስለዚ ናይ ሰብ ቀጥታ እናምፃእካ ቪድዮ ፖስት ኣይግበር እዩ ማለት እዩ። እዚኣ ሓደ ሕጊ ማለት እዩ። እታ ካልኣይቲ እንደገና እንታይ እያ? ናይ ባዕልና ሃመይ ጌርና ኢና ናይ ባዕልና ኸ ፖስት ንብል ዝብል ከርእየኩም ማለት እዩ። እዛ ካልኣይቲ እንታይ እያ? ኣብዚኣ እኒኣ ሃም ትሪእዋ ኣለኹም ክሬት ትብላ ማለት እዩ። ኣብዛ ናይ መጀመርያ ቪድዮ ኣብዚ ምንም ቪድዮ የብሉ፣ ቻነል እዚ ሓድሽ እዩ፣ ምንም ነገር የብሉ። ኣብዚኣ ለላ ማለት እዩ። እዚኣ ኣብዛ ክሬት ትብላ ማለት እዩ። እዚኣ ክሬት ትብላ ኣብዛ ዝኾነ ኤዲት ጌርና ለቕመጥናዮ ኣብ ሞባይልና ወይ ኣብ ኮምፒውተርና ተልዩ እዚ ቪድዮ ኣብኡ ኣቲና ፖስት ንብል ንኽእል ኢና ማለት እዩ። ስለዚ እስቲ ሕዚ ሓደ ቪድዮ ንሞክር ማለት እዩ። ኣብዛ ክሬት ትብል ሓደ ግዜ ክሊክ ገብር እየ። እሺ ደቂ ዓበይቲ፣ ሕዚ ክሬት ኢልና ምስ ኣተና ኣርባዕተ ኣማራፂ ኣምፂልና እኒኦ ማለት እዩ። ስለዚ እዞም ኣርባዕተ ኣማራፂ እዚኦም እንታይ እንታይ እዮም? እታ ናይ መጀመርያ ክሬት ሾርት ትብላ ማለት እዩ። ክሬት ሾርት ማለት ሃም ቲክቶክ ቪድዮታት ወይ እንደገና ሃም ኣብ ፌስቡክ ንለቆም ኣብ ሪል ዝልቀቑ ሓፀርቲ ቪድዮታት ማለት እዮም። ስለዚ እዞም ሓፀርቲ ቪድዮታት እዚኦም ዩቱብ ዝቐበሎም ኣብ ሾርት ዝብል ብናይ ባዕሉ እዩ ዝኸፍለካ ማለት እዩ። እዛ ናይ ቀደምቲ ክሬት ሾርት እንድሕር ኢልካ ኩሉ ግዜ ሾርት ቪድዮ እንድሕር ለቂቕካ ብታ ሾርት ናይ ባዕሉ እዩ ዝኸፍለካ ማለት እዩ። ብሾርት መልክዕ እንድሕር ለቂቕካ እውን ሃም ናይ ቲክቶክ ቪድዮ ሓፅር ሓፅር ብቻ እናሰራሕካ ኣብ ዩቱብ እንድሕር ትፖስቶ እንድሕር ኮይንካ ይኸፍለካ እዩ ማለት እዩ። እዚ ግን እንታይ እዩ? ኣብ ቲክቶክ ወይ ኣብ ፌስቡክ ምስ ለቀቕካዮ ድሓር ይኾንካ ፖስት ትብሎ። መጀመርያ ዝሰራሕካያ ኣብ ዩቱብ ኢኻ ፖስት ትብላ ኣቐድሚያ ማለት እዩ። ስለዚ ምኽንያቱ ኣብ ካልእ እንድሕር ተለቂቑ ኣብ ቲክቶክ ሰብ ካብ ቲክቶክ ኣውሪዱ እንደገና ናብ ዩቱብ ኣቐዲሙ ከንድሕር ፅዒንዎ ንዓኻ እዩ ኮፒራይት ዝብለካ ማለት እዩ። ናይ ባዕልኻ ቪድዮ እናሃለየ ግን ኣቐዲምካ ኣብ ቲክቶክ ሸር ስለ ዝበልካዮ ካብ ቲክቶክ ኣውሪዱ ወዲያው ሰብ እንድሕር ናብ ዩቱብ ፖስት ገይርዎ እቲ ፖስት ዝበሎ ሰብ ተጠቃሚ ክኾን ይኽእል እዩ። ንስኻ ግን ተጠቃሚ ትኾን፣ ኮፒራይት ክሕዘካ ይኽእል እዩ ማለት እዩ። ምኽንያቱ ወይ ብሪኣክሽን መልክዕ ኢኻ ትሰርሖ እምበይ ቀጥታ ሃም ለለዎ መለለታ ሸር ክትገብሮ ኣይትኽእል እዩ። ምኽንያቱ ኣብ ናይ ካልእ ሰብ ፖስት ስለ ዝተገበረ ኮፒራይት ወይ እንደገና ክልተ ግዜ ተለቂቑ ኢሉ፣ ክልተ ግዜ ተለቂቑ ኣሎ ኢሉ ዩቱብ ስለ ዝሓዝዎ ማለት እዩ። ናይስ ዋን። ስለዚ እዚኣ ክሬት ፖስት ትብል ሓፀርቲ ቪድዮታት ንፖስት ንምግባር እያ ማለት እዩ። ኦኬ፣ ኣብዛ ካልኣይቲ እንደገና እንታይ እያ? ኣፕሎድ ቪድዮ እያ ትብላ ማለት እዩ። ኣፕሎድ ቪድዮ ማለት እንታይ ማለት እዩ? ብሓፂሩ ነውሕቲ ቪድዮ ኣመቻችኻ፣ ሰብ ኣመቻችኻ፣ ኤዲት ጌርካ፣ ሴቭ ጌርካ ኣብ ኮምፒውተርካ ወይ ኣብ ሞባይልካ ለቕመጥካዮ ቪድዮ ኣፕሎድ ትገብረሉ ማለት እዩ። ሓሪፍ። ኣብዛ ሳልሰይቲ እንደገና ጎ ላይቭ ትብላ። ጎ ላይቭ እንደገና ናብ ላይቭ የእትየካ እዩ ማለት እዩ። ናይስ ዋን። ኣብዛ መጠረሻ እንደገና እንታይ እያ ትብላ? ክሬት ፖስት። ክሬት ፖስት ማለት ሕዚ ዝኾነ ፅሑፋት፣ ዝኾነ ፎቶታት ገለ ኣብ ቻነልና ፖስት ንገብረሉ ማለት እዩ። ስለዚ እዞም ኣርባዕተ እዚኦም እኒአው። ስለዚ ንሕና እንታይ ኢና ንገብር ሕዚ? ኣነ ዝደለኽዎ ኣፕሎድ ቪድዮ ስለዝኾነ ኣብዛ ናይ መጀመርያ ኣብዚኣ ኣፕሎድ ቪድዮ ክብል እየ ማለት እዩ። ስለዚ ኣብኣ ክሊክ ገይርና ቪድዮ ኣፕሎድ ንገብር ማለት እዩ። ኣብዛ ክሊክ ንገብራ ኢና። ኦኬ፣ ስለዚ ኣለው ኦል ይብል። እዚኣ ኣለው ኣብ ሞባይልና ዘለዉ ቪድዮታት ከምፀልና እዩ። ስለዚ ንኣብነት ኣነ እስኪ ስቕ ኢሉ ሓደ፣ ኦኬ፣ ንኣብነት ኣነ ኣብዚ እኒአ ሓደ ስቕ ኢለ እዚ ፖስት። ኦኬ፣ ደቂ ዓበይቲ፣ ሕዚ ከምዚ ኢሉ መፂልና እኒአ ማለት እዩ። ስለዚ እዚኦም እንታይ እዮም? ሓዛ ናይ መጀመርያ ኣብዚ ናይ ቪድዮና ታይትል ነእቲ ንኽእል ኢና ማለት እዩ። ኣብዚኣ ታይትል ወይ ድማ ኣርእስቲ ንህቦ ኢና ነዚ፣ ኦኬ፣ ጥዑም ደርፊ፣ ጥዑም ደርፊ። ኦኬ፣ እዚኣ ከምዛ ገይረ ርእሲ ክህባ እየ። ኦኬ፣ እታ ካልኣይቲ እንደገና እንታይ እያ? ኣድ ዲስክሪፕሽን እያ ትብል ማለት እዩ። ስለዚ ኣድ ዲስክሪፕሽን ማለት ናይ ብሓፂሩ ናይዚ ቪድዮ መብራህርሂ ወይ ዝኾነ መብራህርሂ ነገራት ወይ ክኒ ፅሑፎ ዘለና ነገር መብራህርሂ፣ ናይዛ ቪድዮ መብራህርሂ ኣብዛ ኣድ ዲስክሪፕሽን ትብል ንፅሕፈሉ ማለት እዩ። ናይስ ዋን። ካብኡ እንደገና ኣብዚ ኣብዛ ሳልሰይቲ ማለት እዩ፣ ሰብ ክርእየልና እንድሕ ኮይኑ ግደታ፣ እዚ ቻነልና ሰብ ልርእዮ እንድሕ ኮይኑ ኣብዚኣ ማለት ኣብዚኣ ፓብሊክ ትብል፣ ቪዚብል ትብለላ ፓብሊክ ልብልና ንገብራ ማለት እዩ። ንኣብነት ኣብ ሓደ ግዜ ክሊክ እሞ ንግበር፣ እዛ ክሊክ ንገብራ ኢና። ኣብዚኦም ኣርባዕተ ኣማራፂ ከምፅአልና እዩ። ኣብዛ ናይ ቀዳመይቲ ፓብሊክ እንድሕር ማንም ሰብ ክሪኦ ይኽእል እዩ ቻነልካ ማለት እዩ። እዚ ቪድዮ ፖስት ለበልካዮ ማንም ሰብ ክሪኦ ይኽእል እዩ፣ ቅርሺ ትሰርሐሉ ትኽእል ኢኻ ማለት እዩ። ኣብዛ ካልኣይቲ ግን፣ ኣብዛ ካልኣይቲ እዚኣ ኣብዛ ኣንሊስትድ ትብላ እንደገና እዚኣ ዝኾነ ሰብ ብሊንክ እዩ ዝርእየልካ ማለት እዩ። ዝኾነ ሰብ ብሊንክ ሰድ እንድሕር ሊንክ ልኢኻሉ ብሊንክ፣ ብዛ ሊንክ ክኣቱ ይኽእል እዩ። እንደገና ኣብዛ ሳልሰይቲ እዚኣ እንደገና ኣብዛ ፕራይቬት ትብላ እንደገና ማንም ሰብ ክሪኦ ይኽእል እዩ። ንስኻ ዋላ ፖስት ተበልካዮ፣ ዋላ ላብ ዩቱብ ፖስት ተበልካዮ፣ ፕራይቬት ስለ ዝበልካዮ ባዕልኻ እምበይ ካልእ ሰብ ምንም ሰብ ኣይርእዮ እዩ ማለት እዩ። ናይስ ዋን። ስለዚ ኣንሊስትድ እና ፕራይቬት እንድሕር ኮይኑ ማንም ሰብ ኣይርእዮ እዩ። ኣብዛ ቀዳመይቲ ፓብሊክ ትብል ኢኻ ትገብራ ማለት እዩ። ናይስ ዋን። እንደገና ሕዚ ሓንቲ መጠረሻ ቀሪያትና ማለት እዩ። እንደገና እዚኣ እንታይ ትብላ? ሴጁል ትብላ ማለት እዩ። ኣብዛ ሴጁል ትብላ እዚኣ እንደገና ሓደ ግዜ ሴጁል ማለት እንታይ ማለት እዩ? ሴጁል ወይ ደሞ ስኬጁል ማለት እዩ። ስለዚ ሴጁል እውን ይበሃል እዩ። ኣብዚኣ ክሊክ ንገብራ ኢና። እዚ ቪድዮ ፖስት ምስ በልናዮ፣ ንኣብነት ኣነ ኸዚ ሎሚ መዓልቲ ኣብ ኢንተርነት ኣትየ ቪድዮ ፖስት ክብሎ እየ። መኣዝ ግን ንክልቀቕ ማለት እዩ። ሰብ ግን መኣዝ ንክርእየለይ ናጋ ማለት እዩ። ናጋ ፖስት ንክኾን። ሕዚ ኣብ ኣየር ንክጸንሕ ማለት እዩ። ስለዚ ኣብ ኣየር ክጸንሕ ናጋ ፖስት ግበረለይ ኢለ ኣብ ዩቱብ ስቕ ኢለ ክሓድጎ እየ ማለት እዩ። ስለዚ እዚኣ ሕዚ ሃም ዘለና ኣብዚ ዴት ንመርጽ ንኽእል ኢና ማለት እዩ። ኣብዚ ዴትና ሰዓት ንኣብነት ና 18 19 ዕለት ሃምዚ ኢለ፣ ኦኬ፣ ሃምዚ ክብሎ እየ ማለት እዩ። ስለዚ እንታይ ኢሉ ኣሎ ኣብዚ? ኣብዚኣ ከም ዝረኣኹማ ማለት እዩ። ኣብዚ መዓልቱ፣ ሰዓቱ ነቕምጥ ንኽእል ኢና ማለት እዩ። ስለዚ መዓልቱና ሰዓቱ እዚ ቪድዮ ፖስት ዝኾነሉ ማለት እዩ። እዚ ቪድዮ ፖስት ዝኾነሉ መኣዝ እዩ ልብል ኣብዚ ኣቕሚጥና ንሓድጎ ማለት እዩ። ኦኬ፣ ስለዚ ካብ ባዕሉ ዩቱብ ፖስት ገብረናዮ ማለት እዩ። ኦኬ፣ ስለዚ ብሃምዚ ሕዚ ኣነ ግን ዘለኹዋ ኣብዛ ቀዳመይቲ ኣብዛ ፓብሊክ ትብል ከም ለላታ ኣብኣ ትኾን ማለት እዩ። ኦኬ፣ ናይስ ዋን። ሕዚ እንታይ እየ ግን ኣብ ላዕሊ ለላትኩም ሕዚ ኦኬ፣ ናወዳእና ኢና። ኣብዚ ብዙሓት እኒአው፣ ብዙሓት እኒአው፣ ግን እዚ ቪድዮ ከይነውሕ መንተን ሕዚ ስቕ ኢለ እዚኣ ክውዳእ ማለት እዩ። ኣብዚ ግን እንደገና ኣብ ላዕሊ ለላትኩም ኔክስት ትብል፣ ኔክስት ኣብዚ ሓደ ግዜ ክሊክ ንገብራ ኢና ማለት እዩ። ኔክስት። ኦኬ፣ ኣብዚ ክልተ ኣማራፂ ምፅለይ እኒኦ ማለት እዩ። ስለዚ yes, it is made for kids እና no, it's not made for kids ዝብል ክልተ ኣማራፂ ኣምፅለይ እኒኦ ማለት እዩ። ስለዚ ኣብ ላዕሊ ኣብ ኣርእስቱ እንታይ ኢሉ ኣሎ? Is this video made for kids ይብሎ። እዚ ቪድዮ እዚ ንህፃናት ዝተሰርሖ ቪድዮ ድዩ ኣይኮነይ ልብል ኣማራፂ ማለት እዩ። ስለዚ እዚ ዝሰራሕዎ ቪድዮ ንህፃናት ኢለ ዝሰራሕዎ ኣይኮነይ፣ no, it's not made for kids ዝብል ኣብዚኣ ክሊክ ገይረ እኒኹ። ስለዚ ፋይናሊ መጠረሻ ዕዉት ብዝኾነ መንገዲ ማለት እዩ። ኣብ ታሕቲ ዘለትኩም ኣብዚኣ ኣፕሎድ ቪድዮ ትብል ኣብኣ ክሊክ ገብር እየ ማለት እዩ። ናይስ ዋን። ስለዚ ሕዚ ብልተሳኽዐ መንገዲ ዩቱብ ኣካውንትና ከፊትና፣ እንደገና ለለ ዩቱብ ቻነል ከፊትና፣ ካብኡ እውን ቪድዮ ፖስት ገይርና ማለት እዩ። ናይስ ዋን። በቃ እዚኣ እያ ኣከፋፍታ ብሓፈሻ ዝጠየቕኩምኒ እዚኣ ትመስል ማለት እዩ። ኣብዚ ከም ትሪእዎ ዘለኹም ኣፕሎድ ኮምፕሊት ኢልና፣ በቃ ቪድዮ ኮምፕሊት ኮይኑ እኒኦ። ስለዚ ኣትየ ክሪኦ እየ ማለት እዩ። ኦኬ፣ ስለዚ ብልተሳኽዐ መንገዲ ሕዚ ቪድዮና ፖስት ጌርና ኔና ማለት እዩ። ስለዚ ከም ትሪእዋ ኣለኹም ኣብ ላዕሊ ላብዚኣ ዋን ቪድዮ ትብላ ሓደ ቪድዮ ፖስት ጌርና ኔና። ስለዚ ሕዚ ምንም ልቐሬና ነገር የለይ ማለት እዩ። ካብ መጀመርያ ጀሚርና ክሳዕ መወዳእታ ዩቱብ ቻነል ሃመይ ይኽፈት፣ እቲ ልኸፈትናዮ እውን ሎጎ እውን ኣቲናሉ፣ ባክግራውንድ እውን ኣቲና ኔና። ካብኡ እውን ቪድዮ እውን ሃመይ ጌርካ ፖስት ሃመ ልግበር ብስነ ስርዓት ካብ 1 ክሳዕ 100 ክሳዕ መወዳእታ ማለት እዩ ኩላ ነገር ርኢና ኔና ማለት እዩ። ዘይተረደኩም ነገር ተልዩ ኣብ ኮመንት ፀሓፍለይ። ኣነ እውን ሃምዚ ቪድዮ እናሰራሕኹ ንዓኹም ብዝጠቅም መንገዲ ቪድዮ ሰሪሐ ክሰድድ እየ ማለት እዩ። ስለዚ ሓንቲ ግን ኣብ መጠረሻ ክብለኩም ዝደሊ ነገር፣ መጠንቀቕታ እያ እዚኣ ማለት እዩ። ስለዚ ካብ ዩቱብ ብዙሕ ኣታዊ ክንረክብ እንድሕር ደሊና ኮይንና ናይ ባዕልና ቪድዮ ኢና ብቻ ኣፕሎድ ንገብር ልግበአና ማለት እዩ። ስለዚ ናይ ሰብ ቪድዮ ካብ ዝተፈላለየ ማሕበራዊ ሚድያ እናውረድካ፣ ንኣብነት ካብ ፌስቡክ ክኾን ይኽእል፣ ካብ ዩቱብ ክኾን ይኽእል፣ ዋላ ካብ ቲክቶክ ክኾን ይኽእል ማለት እዩ። ዝኾነ ይኹን ቪድዮ ስእልካ እናምጻእካ ብለይ ምንም ነገር ምውሳኽ ስእልካ ኣፕሎድ እንድሕር ገይርካዮ ዩቱብ ከቕፅዐካ ይኽእል እዩ፣ ብሕጊ እውን ክትሓዝ ትኽእል ኢኻ ማለት እዩ። ስለዚ ሓደራኹም ናይ ባዕልኩም ቪድዮ ስርሑ ጀምሩ ማለት እዩ። ስለዚ ዩቱብ ሓሪፍ ገይሩ ክኸፍለኩም እዩ። ተስፋ ብለይ ምቑራፅ ብደንቢ ገይርኩም ሰርሑ ይግባእ። ስለ ዝነበረና ግዜ ስለ ብደንቢ ገይርኩም ስለ ዝተኸታተልኩም ካብ ልቢ ብጣዕሚ እየ ለመስግን። ነዚ ቻነል ሓደሽቲ ዝኾንኩም እውን ሳብስክራይብ፣ ላይክ ብምግባር ኣበረታትዑና። የቐንየለይ።